ኣብ ዞባ ዓንሰባ ኣብ ራብዓይ ገጽ ብዝሰላሰል ዘሎ ምዝርጋሕ ገጠራዊ ኣገልግሎት ኤሌክትሪሲቲ 38 ዓድታት ናይ 24 ሰዓታት ኣገልግሎት ክረኽባ ምዃነን ተገሊጹ። ብመሰረት ሓበሬታ ሓላፊ ኮርፖሬሽን ኤሌክትሪሲቲ ኣብ ዞባ ዓንሰባ መሃንድስ ዝቡይ እድሪስ፣ በቲ መደብ ኣብ ንኡስ ዞባ ከረን 11 ዓድታት፣ ኣብ ንኡስ ዞባ ገለብ ሸሞንተ ዓድታት፣ ኣብ ንኡስ ዞባ ሓመልማሎ ሸውዓተ ዓድታት፣ ኣብ ንኡስ ዞባ ሃበሮ ሽዱሽተ ዓድታት፣ ኣብ ንኡስ ዞባ ዕላብርዕድ ሰለስተ ዓድታት፣ ኣብ ንኡስ ዞባ ኣፍዓበት ክልተ ዓድታት፣ ኣብ ንኡስ ዞባ ሓጋዝ ድማ ሓንቲ ዓዲ ከም ዘጠቓልል ክፍለጥ እንከሎ፣ ድሮ ሓውሲ ከተማ ዓሬታይ፣ ፍልፍለ፣ ፍንትኽ፣ ገለጥ፣ ቃርዑቤል፣ ዳዱ፣ በርከንትያ፣ ገንፈሎም፣ ቁኒዕን ዲግን ኣዕኑድ ተተኺሉ ምዝርጋሕ መስመራት ኣብ ደረጃ ምዝዛም በጺሑ ይርከብ። ኣብቲ ዞባ ክሳብ 12,066 ቆጸርቲ ኣብ ኣገልግሎት ከም ዘለዋ ዝሓበረ መሃንድስ ዝቡይ፣ በዚ ሕጂ ዝትግበር ዘሎ ፕሮጀክት ንዘቤታዊ፣ ንግዳውን ሕርሻውን መዓላ ዝውዕል 22,880 ሓደስቲ ቆጸርቲ ክዝርጋሕ ምዃኑ፣ እዚ ድማ ምስቲ ዝነበረ ቁጽሪ ክነጻጸር እንከሎ ብ200 ሚእታዊት ዕቤት ከም ዘለዎ ኣብሪሁ። መሃንድስ ዝቡይ ንተራ ህዝብን ሓይልታት ምክልኻልን ኣብቲ መስርሕ ብምምጓስ፣ ኣብቲ ናይ ምዝርጋሕ መስርሕ 8,692 ናይ ማእከላይ፣ ልዑልን ትሑትን ቮልቴጅ ኣዕኑድ ይትከልን 105 ትራንስፎርመራት ይገጣጠምን ከም ዘሎ ኣረዲኡ። ካብ ኮሚቴ ምዝርጋሕ ኤሌክትሪሲቲ ዓድታት ቁኒዕን ገንፈሎምን ኣቶ ሳሙኤል ጃውጅን ኣቶ መሓመድ ኑር መሓመድ ማሕሙድን ብወገኖም፣ ነቲ ስራሕ ንምዕዋት ህዝቢ ብልዑል መንፈስ ይሳተፍ ከም ዘሎ ብምሕባር፣ እቲ መደብ ንምጥርናፍ ዓድታት ዘተባብዕ ምዃኑ ገሊጾም።